ሰላም፣ ከመይ ተምስዩ ዝኸበርኩምን ዝኸበርክንን ተኸታተልትና? ሰዓት 9 ምሸት ኣኺሉ ንሎሚ ሰሉስ 16 ሚያዝያ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍረም ግደ። ንምክትታልኩም ብኽብሪ እናዓደምኩ ከኣ ብቐንዲ ኣርእስተ ዜና ፍልም። ኣብ ዞባ ዓንሰባ ጥዕናዊ ኩነታት ሓርበኛታት ስንኩላን ኲናት ንምፍላጥ መርመራታት ተኻይዱ። ኣብ ንኡስ ዞባ ዒላ በርዕድ ኣብ ዕቃበ ሃብቲ ገረብን እንስሳ ዘገዳምን ዘሎ ንቕሓት ንምብራኽ ይስራሕ ኣሎ። ኣብ ምሕላብ ንኡስ ዞባ ገለብ ብሞያ ዝሰልጠኑ 73 መንእሰያት ተመሪቖም። ጀርመን ኲናት ዩክሬን ብዘተ ንምዕራፍ ምስ ቻይና ተወሃሂዳ ክትሰርሕ ከም እትደሊ ገሊጻ። ቁጠባ ቻይና ኣብ ቀዳማይ ርብዒ ዓመት 2024 ብ5.3 ሚእታዊት ከም ዝዓበየ ተገሊጹ። ኣብ ኣፍጋኒስታንን ፓኪስታንን ብዝተኸስተ ሓደጋታት ዕልቕልቕ ልዕሊ 120 ሰባት ሞይቶም። ኣብ ዞባ ዓንሰባ ጥዕናዊ ኩነታት ሓርበኛታት ስንኩላን ኲናት ብምፍላጥ ሕክምናዊ ረድኤት ንምግባር ብምውሃድ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራን ሚኒስትሪ ጥዕናን መርመራታት ተኻይዱ። ኣብቲ ካብ ኣስመራን ከረንን ብዝተዋጽኡ ክኢላታት ሕክምና ብ13 ሚያዝያ ዝተዋህበ ኣገልግሎት፣ ሓላፊ ጨንፈር ማሕበር ኣቶ ሽም ወልደገርጊስ ኣብ ርእሲ ተቐጻሊ ብናጻ ኣብ በቦቶም ዝግበረሎም ሕክምናዊ ደገፍ፣ ኩነታት ጥዕናኦም ንምፍላጥ ዓመታዊ ክልተ ግዜ መርመራታት ከም ዝካየድ ሓቢሮም። እቲ ኣገልግሎት ብሰንኪ ለበዳ ኮሮና ቫይረስ ተቋሪጹ ድሕሪ ምጽናሕ እንደገና ዝካየድ ዘሎ ምዃኑ ጠቒሱ ድማ፣ ሓርበኛታት ስንኩላን ነቲ ዕድል ብግቡእ ተጠቒሞም ኩነታት ጥዕናኦም ክከታተሉ ተላብዮም። ኣብ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ሓላፊ ጨንፈር ኣገልግሎት ሕክምና ኣቶ ረዘነ መብራህቱ ብግዲኡ፣ እቲ መደብ መቐጸልታ ናይቲ በብግዜኡ ክግበር ዝጸንሐ ሕክምናዊ ክትትል ምዃኑ ብምሕባር፣ እቲ ወፍሪ ቀጻሊ ከም ዝኾነ ኣፍሊጡ። ኣገልግሎት ዝረኸቡ ኣባላት ማሕበር ብወገኖም፣ እቲ መርመራታት ኩነታቶም ንምፍላጥ ከም ዝሓገዞም ብምሕባር፣ ዘይተጠርነፉ ስንኩላን ተረባሕቲ ናይ ኩሉ ዕድላት ንክኾኑ ክጥርነፉ ጸዊዖም። ኣብቲ መደብ ካብ ትሽዓተ ንኡስ ዞባታት ዓንሰባ ዝመጹ 55 ደቂ ኣንስትዮ ዝርከብኦም 234 ስንኩላን ክሳተፉ እንከለዉ፣ 164 ሕክምና ዓይኒ፣ 70 ድማ ኣገልግሎት ዓጽምን መጥባሕትን ረኺቦም። እቲ ንሓርበኛታት ስንኩላን ዝተዓደለ ናውቲ ሕክምናን መነጽር ዓይንን ኣብ ወጻኢ ዝነብሩ ብኤሪ ሓበን ዝፍለጡ ሞያውያን ሕክምና ዘወፈይዎ እዩ። ኣብ 14 ምምሕዳራት ከባቢ ንኡስ ዞባ ዒላ በርዕድ ኣብ ዕቀባ ሃብቲ ገረብን እንስሳ ዘገዳምን ዘሎ ንቕሓት ክብ ንምባል ዝዓለመ ጎስጓስ ተኻይዱ። ሓላፊ ቁጽጽር ኣግራብን እንስሳ ዘገዳምን ኣቶ ሃብተ ሚካኤል ንጉሰ ብዝሃቦ ሓበሬታ፣ እቲ ንኡስ ዞባ ዝተፈላለየ መበቆላዊ ኣግራብ ዝርከቦ ከባቢ ምዃኑ ብምጥቃስ፣ ንዝገብሮ ዘሎ ኣበርክቶ ከዕዝዝ ኣዘኻኺሩ። ምስ ኣመሓደርቲ ከባብን ኣነባበርቲ ዓድን ከምኡውን ምስ ኣባላት ህዝባዊ ሰራዊትን ካልኦት መሻርኽቲ ኣካላትን ተወሃሂዶም ጎስጓስ ከም ዘካይዱ ዝገለጸ ኣቶ ሃብተ ሚካኤል፣ ኣብ ሽዕብ ሰለባ፣ ሓሊብ መንተልን ሓድሽ ዓድን ሰለስተ መቆጻጸሪ ነቑጣታት ብምኽፋት ይነጥፉ ከም ዘለዉ ብምጥቃስ፣ ንዘቤታዊ ኣገልግሎትን ካልእን ተባሂሉ ዝረአ ዝነበረ ምቑራጽ ኣግራብ ከም ዝነከየ ኣነጺሩ። ኣብ ንኡስ ዞባ ዒላ በርዕድ ብዝሒ ዘለዎ መበቆላዊ ኣግራብ ዝርከብ ኮይኑ፣ ዳዕሮ፣ ሳግላ፣ ሃም፣ ምልዖ፣ ኣውሊዕን መቐርን ሓደ ሓደጋ ምብራስ ኣጋጢምዎም ዘለዉ ብምዃኖም ዝያዳ ቁጽጽርን ምክትታልን ከም ዝግበረሎም ከኣ ዝፍለጥ እዩ። ኣብ ንኡስ ዞባ ገለብ ምምሕዳር ከባቢ ምሕላብ ብሞያ ጽገና ሞተረታት ማይን ማሕበራዊ ስነ ፍልጠትን ዝሰልጠኑ 21 ደቂ ኣንስትዮ ዝርከብዎም 73 መንእሰያት ብቕድሚ ትማሊ 14 ሚያዝያ ተመሪቖም። ሓላፊ ሃማመተ ኣብቲ ንኡስ ዞባ መንእሰይ ነጸረኣብ በረኸተኣብ፣ ሰልጠንቲ 20 ብጽገና ሞተረታት ማይ ንኣርባዕተ ኣዋርሕ፣ 53 ድማ ብማሕበራዊ ስነ ፍልጠት ንሓደ ወርሒ ዝሰልጠኑ ምዃኖም ገሊጹ። ኣመሓዳሪ ምምሕዳር ከባቢ ምሕላብ ኣቶ ኣድም ሓጅ መሓመድ ኑር ብወገኑ፣ ከባቢኦም ብዝውንኖ ሃብታም ትሕዝቶ ማይን መሬትን ንልምዓት ጀራዲን ከምኡውን መፍረ ንህብን ጥሪትን ምቹእ ስለ ዝኾነ፣ እቲ ስልጠና ኣብዚ መዳይ እዚ ዓቢ ኣበርክቶ ከም ዝገብር ሓቢሩ። ተመረቕቲ ድማ እቲ ዝተራሕወሎም ዕድል ኣብ ካልኦት ምስ ጸጋታት እቲ ከባቢ ዝኸዱ ዓውድታት እውን ክቕጽል ብምዝኻር፣ መበገሲ ስራሕ ዝኸውን ሓገዝ ክግበረሎም ሓቲቶም። ሓላፊ ጨንፈር ሃማመተ ዞባ ዓንሰባ መንእሰይ ኣዛዚ በረኸት ኣብ ኣብ ዝሃቦ መዛዘሚ ቃል፣ ስልጠና ናብ ኣፍራይነት ዘሰጋግር መስርሕ እምበር ንገዛእ ርእሱ ዕላማ ከም ዘይኮነ ብምጥቃስ፣ ሰልጠንቲ ንዝቐሰምዎ ሞያ ኣብ ምልዋጥ መነባብሮኦምን ህይወት ሕብረተሰቦምን ከውዕልዎ ኣዘኻኺሩ። ነበርቲ 16 ምምሕዳራት ከባቢ ንኡስ ዞባ ሻምብቆ ኣብ ሰሙን ሰለስተ ግዜ እናወፈሩ ንናይ ሕርሻ መሬት ቀዳምነት ዝሃበ ሰፊሕ ንጥፈታት ምዕቃብ ማይን ሓመድን የሰላስሉ ኣለዉ። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ማእከለ ቀለታ፣ ኣብ ኩላተን ምምሕዳራት ከባቢ መዓልታዊ ብተሳታፍነት ልዕሊ 4,000 ጉልበት ኣድማዒ ስራሕ ይዕመም ከም ዘሎ ሓቢሮም። ጠቕላላ ክሽፈን ተመዲቡ ዘሎ ስፍሓት መሬት ኣስታት 1,500 ሄክታር ኮይኑ፣ ዛጊት ኣስታት 500 ሄክታር ተዓሚሙ ከም ዘሎ ብምግላጽ ድማ፣ ተሳትፎ ህዝቢ ልዑል ብምህላው እቲ ዝተወጠነ መደብ ኣብ እዋኑ ከም ዝትግበር ኣረዲኡ። ኮማዊ ሆስፒታል ንኡስ ዞባ ማይ ዓይኒ ኣፍልጦ ህዝቢ ኣብ ምክልኻል ሕማም ዓሶ ንምዕባይ ዝዓለመ ኣስተምህሮ ንተቐማጦ ቅናፍና፣ እንዳባሽ ጉንዶ፣ ዓዲ ሳምሪ፣ ዓዲ ሰጓጒ፣ ዓዲ ኣርባዕተ፣ ሓለበሎን ዓዲ ፊቶን ሂቡ። ሓላፍቲ ኮማዊ ሆስፒታል ዶክተር ተስፉ ገብረሂወት ኣብ ዘስምዖ ቃል፣ ሕማም ዓሶ ግቡእ ከባብያዊ ጽሬት ብምክያድን ኣምስያ ብምዝውታርን ምክልኻሉ ከም ዝከኣል ብምግላጽ፣ ህዝቢ ኣብዚ ዘተኮረ ሜላታት ብምጥቃም ካብ ሕማም ዓሶ ክድሕን ኣዘኻኺሮም። ወኪል ኮማዊ ጥዕና መንእሰይ ኣኽሊሉ ስዩም ብወገኑ፣ ኣብቲ ከባቢ ንዓሶ ከቃልዑ ዝኽእሉ ክፉታት ዒላታትን ወሓይዝን ስለ ዘለዉ፣ ነበርቲ ስሩዕ ከባብያዊ ጽሬት ከዘውትሩን በብግዜኡ ብሚኒስትሪ ጥዕና ዝዕደል ናምስያ ብግቡእ ክጥቀሙሉን ተላብዮም። ግዝያዊ ኣመሓዳሪ ንኡስ ዞባ ማይ ዓይኒ ብወገኑ፣ ጥዕናዊ ንቕሓት ንምስራጽ ዝካየድ ጎስጓስ ቀጻልነት ክህልዎ ኣዘኻኺሮም። ተሳተፍቲ ብወገኖም ዝተዋህቦም ትምህርቲ ኣፍልጦኦም ዘዕብን ኣበርክቶም ኣብ ምክልኻል ሕማም ዓሶ ንምድንፋዕ ዝሕግዝን ምንባሩ ብምሕባር፣ መፋረዪ ጣንጡ ዝኸውን ኣብ ዝኽእል ቦታታት ጸረ ጣንጡ መድሃኒት ክንጸግ ሓቲቶም። ዝስዕብ ዜናታት ሃገራት ወጻኢ ዝኸበርኩም ተኸታተልትና ንምክትታልኩም ደጊምና ብኽብሪ ንዕድመኩም። ጀርመን ኲናት ዩክሬን ብዘተ ንምዕራፍ ምስ ህዝባዊት ሪፓብሊክ ቻይና ተዋሂዳ ክትሰርሕ ከም እትደሊ ገሊጻ። እዚ ዝተሓበረ መራሒ መንግስቲ ጀርመን ኦላፍ ሹልዝን ፕሬዚደንት ቻይና ሺ ጂንፒንግን ትማሊ 15 ሚያዝያ ኣብ ከተማ ቤጂንግ ኣብ ዘካየድዎ ርክብ እዮም። እቲ ካልኣይ ዓመቱ ኣቑጺሩ ዘሎ ኲናት ንመላእ ኣውሮጳ ኣብ ጸጥታዊ ሓደጋ የእትይዎ ከም ዘሎ ዝጠቐሰ ቻንስለር ሹልዝ ብዘተ ክዓርፍ ከም ዝግባእ ኣረዲኦም። እቲ ኲናት ብሰላማዊ መገዲ ክፍታሕ ክትጽውዕ ዝጸንሐት ህዝባዊት ሪፓብሊክ ቻይና ነዚ ብቻንስለር ኦላፍ ሹልዝ ዝቐረበ ጠለብ ከም እትቕበሎን ከም ትሰርሓሉን ሓቢራ ኣላ። ይኹን እምበር ንዩክሬን ገዚፍ ወተሃደራዊ ደገፍ ክትገብር ዝጸንሐት ጀርመን ካብ ኣባላት ኔቶ ተነጺላ ብውልቃ ናይ ሰላም ተበግሶ ክትወስድ ዘሎ ተኽእሎ ጸቢብ ምዃኑ ተንተንቲ ይእምቱ። ንሩስያ ንምድኻም ናብ ዩክሬን ገዚፍ ወተሃደራዊ ንዋት ዝጓርታ ዘለዋ ኣባላት ኔቶ እቲ ኲናት ዝኸፍአ ኣንፈት ክሕዝ ዝለዓለ ተራ ከም ዝገበራ ጸብጻባት የረድኡ። እቲ ወተሃደራዊ ደገፍ ልዕሊ ዓቕመን ከም ዝኾነ ዝገልጻ ገለ ኣባል ሃገራት ናይቲ ኪዳን ነቲ ሓገዝ ከቋርጾ ከም ዝኽእላ ከጠንቅቓ ጸኒሐንን ኣለዋን። ናብ ዩክሬን ዝግበር ዘሎ ወተሃደራዊ ደገፍ ኣብ ሃገራት ኣውሮጳን ኣሜሪካን ከይተረፈ ካብ ህዝቢ ተሪር ተቃውሞ ይመጾ ከም ዘሎ ዝፍለጥ እዩ። ቁጠባ ህዝባዊት ሪፓብሊክ ቻይና ኣብ ቀዳማይ ርብዒ ዓመት 2024 ብ5.3 ሚእታዊት ከም ዝዓበየ ስታቲስቲካዊ ጸብጻባት ሓቢሮም። እቲ ዕብየት ካብ ተቐዲሙ ዝተገመተ ብ0.3 ሚእታዊት ክብ ከም ዝበለ ከኣ፣ እዚ ድማ ቻይና ኣብዚ ዓመት እዚ ዝሓሸ ቁጠባዊ ዕብየት ከተመዝግብ ከም እትኽእል ዘእንፍት ምዃኑ ተገሊጹ። ኣብ ዝሓለፈ ሰለስተ ዋርሕ ኢንዱስትሪያዊ እቶት ቻይና ብልዕሊ 6 ሚእታዊት፣ ሕርሻዊ ድማ ብኣስታት 4 ሚእታዊት ከም ዝዓበየ ተፈሊጡ ኣሎ። ኣብዚ ዝተጠቕሰ ዋርሕ መጠን ሰደድ ቻይና እወታዊ ገስጋስ ከም ዘርኣየ እውን ንግዳዊ ጸብጻባት ሓቢሮም። ህዝባዊት ሪፓብሊክ ቻይና ዝሓለፈ ሸውዓተ ዓመታት ዝለዓለ ንግዳዊ ምልውዋጥ ዘካየደት ሃገር ተባሂላ ኣብ ቅድሚት ተሰሪዓ ከም ዘላ ይግለጽ። ኣብ ቁጠባ ጥራይ ዘይኮነ ኣብ ወተሃደራዊ፣ ጠፈራዊ፣ ቴክኖሎጂያውን ካልእ ጽላታት እውን እወታዊ ገስጋስ ተመዝግብ ከም ዘላ እዩ ዝሕበር። ኣብ ሰፊሕ ክፋላት ኣፍጋኒስታንን ፓኪስታንን ብዝተኸስተ ሓደጋታት ዕልቕልቕን በርቅን ልዕሊ 120 ሰባት ሞይቶም። ብመሰረት ሓበሬታ ማዕከናት ዜና ኣብ ፓኪስታን ብውሕዱ 50፣ ኣብ ኣፍጋኒስታን ከኣ ልዕሊ 70 ሰባት ከም ዝሞቱ ክፍለጥ ተኻኢሉ ኣሎ። ብዘይካዚ በቲ ተፈጥራዊ ሓደጋ ኣማኢት ሰባት ደሃዮም ጠፊኡ ስለ ዘሎ ቁጽሪ ምዉታት ክዛይድ ከም ዝኽእል ሰብ መዚ ስርሒት ምድሓን ህይወት ክልቲኣተን ሃገራት ኣሚቶም። ብሰንኪ እቲ ሓደጋ ኣብ ልዕሊ ኣባይቲ ከቢድ ዕንወት ስለ ዝወረደ ኣሽሓት ሰባት ከም ዝተመዛበሉ እውን ተፈሊጡ ኣሎ። መንግስቲ ፓኪስታን በቲ ዕልቕልቕ ብኸቢድ ኣብ ዝተሃስየ ሰሜናዊ ምዕራብ ሃገሩ ህጹጽ ናይ እዋን ሓደጋ ድንጋገ ኣዊጁ ኣሎ። ኣብ ዓመት 2022 ኣብ ክልቲአን ሃገራት ብዝተኸስተ ተመሳሳሊ ሓደጋ ልዕሊ 1700 ሰባት ከም ዝሞቱን ልዕሊ 30 ሚልዮን ከም ዝተመዛበሉን ዝዝከር እዩ። ኣሜሪካ ኣብ ልዕሊ መንግስታውን ብሕታውን ትካላት ሃገሩ እትፍጽሞ መጥቃዕትታት ሳይበር ደው ከተብል መንግስቲ ህዝባዊት ሪፓብሊክ ቻይና ጸዊዑ። ኣፈኛ ሚኒስትሪ ጉዳያት ወጻኢ ቻይና ኣብ ዝሃቦ መግለጺ ኣሜሪካ ምስ መጥቃዕትታት ሳይበር ብዝተሓሓዝ ንእተካይዶ ናይ ጸለመ ዘመተ እውን ደው ከተብሎ ሓቲቱ ኣሎ። ኣሜሪካ ቀንዲ ማእከል መጥቃዕትታት ሳይበር ክነሳ ንኻልኦት ሃገራት በቲ ጉዳይ ክትውንጅል ምርኣይ ግርምቢጥ ምዃኑ ዝገለጸ እቲ ኣፈኛ፣ ትካላት ስለያን ኣብቲ ዓውዲ ዝነጥፋ ብሕታውያን ኩባንያታትን ኣሜሪካ ደይ መደይ ኢለን ኣብ ልዕሊ መዋቕር ኣሜሪካ ሳይበራዊ መጥቃዕቲ እናፈጸማ ንቻይና ናይ ምውንጃል ተግባራት ከካይዳ ምጽንሐን ሓቢሮም። እዚ ስጉምቲ እዚ ንዝኾነ ወገን ከም ዘየርብሕ ዝጠቐሰ እቲ ኣፈኛ፣ መንግስቲ ኣሜሪካ ካብ ዘተፋንን ንክልተኣዊ ምትሕብባርን ምዕባለን ዝደፍእ ፖሊሲ ክኽተል ጸዊዑ ኣሎ። ኣሜሪካውያን ኩባንያታት መፍረ ቴክኖሎጂ ከምኡውን ትካላት ማሕበራዊ መራኸቢታት ብምጉዳል እምነት ብተደጋጋሚ ክኽሰሳን ቢልዮናት ዶላር ክቕጽዓን ምጽንሐን ዝፍለጥ እዩ። ኣብ ዓለም ኣብ ዝሓለፈ 30 ዓመታት ካብ ዝተኸስተ ዝያዳ ኣሰካፊ ተባሂሉ ዝተገልጸ ብርሰት ዕምባባታት ባሕሪ ከም ዝተመዝገበ ተገሊጹ። እቲ ብርሰት ዕምባባታት ባሕሪ ኣብ ህይወታዊ ብዙሕነት ውቅያኖሳትን ባሕርታትን ብቐሊል ክሓዊ ዘይክእል ሃስያ ከም ዘውረደ ኸኣ ክኢላታት ናይቲ ዓውዲ ሓቢሮም። ካብ ለካቲት 2023 ኣብ 54 ሃገራትን ግዛኣታትን ሰፊሕ ከባቢ ዝሸፈነ ዕምባባታት ባሕሪ ከም ዝበረሰ ጸብጻባት የነጽሩ። ጠንቂ ናይቲ ኣከባቢያዊ ብርሰት ክሊማዊ ነውጺ ዘንቀዶ ዘይንቡር ወሰኽ ሙቐት ማያዊ ኣካላት ምዃኑ እዮም ክኢላታት ናይቲ ዓውዲ ዝሕብሩ። ኣብ ዝሓለፈ ዓመት ምስ ተርእዮ ክሊማዊ ክስተት ኤልኒኖ መጠን ሙቐት ማያዊ ኣካላት እቲ ዝለዓለ ምንባሩ ክኢላታት ናይቲ ዓውዲ ይሕብሩ። ብርሰት ዕምባባታት ባሕሪ ንምክልኻል ዝተዋሃደ ስጉምቲ ክውሰድ ሕቡራት ሃገራት ክጽውዕ ምጽንሑ ይግለጽ። ክቡራትን ክቡራንን፣ ነዚ ሰዓት ዝተዳለወ ዜናዊ መሰናድኦና ንምዛሙ ቀንዲ ነጥብታት ክደግመልኩም። ኣብ ዞባ ዓንሰባ ጥዕናዊ ኩነታት ሓርበኛታት ስንኩላን ኲናት ንምፍላጥ መርመራታት ተኻይዱ። ኣብ ንኡስ ዞባ ዒላ በርዕድ ኣብ ዕቃበ ሃብቲ ገረብን እንስሳ ዘገዳምን ዘሎ ንቕሓት ንምብራኽ ይስራሕ ኣሎ። ኣብ ምሕላብ ንኡስ ዞባ ገለብ ብሞያ ዝሰልጠኑ 73 መንእሰያት ተመሪቖም። ጀርመን ኲናት ዩክሬን ብዘተ ንምዕራፍ ምስ ቻይና ተዋሂዳ ክትሰርሕ ከም እትደሊ ገሊጻ። ቁጠባ ቻይና ኣብ ቀዳማይ ርብዒ ዓመት 2024 ብ5.3 ሚእታዊት ከም ዝዓበየ ተገሊጹ። ኣብ ኣፍጋኒስታንን ፓኪስታንን ብዝተኸስተ ሓደጋታት ዕልቕልቕ ልዕሊ 120 ሰባት ሞይቶም። ክቡራትን ክቡራንን፣ ሎሚ ሰሉስ 16 ሚያዝያ ሰዓት 9 ምሸት ዝተዳለወ ሓፈሻዊ ዜናዊ መሰናዶና ኣብዚ ተዛዚሙ ኣሎ።